ጽንሑ ኣሕዋት፣ ጽንሑ፣ ጽንሑ፣ ነግረኩም። ስምዑ ኣሕዋት፣ ትማሊ ዓዲ ሰላም እዩ ኢለ ኖርማል ቲክቶክ ላረአኹ፣ ኣብ መንጎ ልመጸኒ ቪድዮ ኣይትኣምኑ፣ ረእይዎ በይዛኹም። ማርያም ኣይተማልድን እያ፣ ገብርኤል ኣይድሕንን እዩ። ኣነ ኸኣ እብለኩም ኣለኹ፣ ማርያም ተማልድ እያ፣ ገብርኤል ከኣ በስር እዩ። ሕዚ ነገር እዚ ኮሜዲ ድዩ ክበሃል ወይስ ብሃይማኖት ቀልዲ? እዚ ብቻ ይኾን ኣሕዋት፣ ሞኒካ ኣብዚ ቀረባ መዓልቲ ዝበለቶ ነገር ሰሚዕኩሞ ትኾኑ ኢኹም። ተዋህዶ ትበሃል ቤተክርስትያን ሞኒካ ኣለዋ፣ ስለዚ ከነፍርሰኪ ኢና። ንሃይማኖት ምጽራፍ ማለት ንሓደ ሰብ ምጽራፍ ይኾነይ። ብዚ ነገር እዚ ግን ብጣዕሚ፣ ብጣዕሚ ብዙሕ ሰብ እዩ ተናዲዱ። ኣስላም ዋላ ንኹን ደኣ እምበር፣ እቲ እምነት ናይ ክርስትና ናይ ኣሕዋትና እምነት ስለ ዝኾነ፣ እንታይ ይገብሩ ንፈልጦ ኢና። እዚ ብቻ ይኾን ኣሕዋት፣ ኣብ ቲክቶክ ኣብ ላይቭ ዝግበር ዘሎ ነገር፣ በስመ ኣብ። እንድዒ፣ ኣነ ኣይተረድአኒ። ሕጉስ ጉስጉስ ፍትሕ። ኩላትኩም ትሪእዎ ዘለኹም ሰዓት እዚ፣ ዋይስ ቲክቶክ እዚ ኢኹም ትብሉ ኣለኹም ትኾኑ፣ ግን ክንብል የብልና። ንምንታይ ይብልኒ? ምኽንያቱ ኣብ ሰዓት እዚ ኣብ ቲክቶክ ተፋሊጦም ናብ ሓዳር ዝኣተዩ ሰባት ኣለውና። ምስ በዓልቲ ገዛይ ዓመት 7 ወርሒ ኢና ዝተፋለጥናሉ ብቲክቶክ እዩ። ኣብ ናይ ሎማዓንቲ ቪድዮና ብዛዕባ እዚኦምን ካልኦት ብዙሓት ነገራት እኒኦና። ብሓደ ኮይና ክንርኢና፣ እስካዕ መወዳእታ ቪድዮና ምሳይ ክትጸንሑ ብኽብሪ ይሓትት። ሰናይ ጻንሒት። የው፣ ሰላም ሰላም ዝኸበርኩም ተኸታተልተይ፣ ልፈትየኩም ብጣዕሚ። ሮማይ ናትኩም ተመሊሰ መጺአ እኒኦኹ። ብምቕጻል፣ ከመይ እኒኦኹም? ደሕና ዲኹም? ህይወት ከመይ ትገብር ኣላ እያ? ኣብዚ ይገርመኩም እዩ። እዚኣ ኢና ንበልዕ። ህይወት ከመይ ትገብር ኣላ ኣሕዋት? ማለት ሲ፣ ባናና እናበልዓኻ ድዩ፣ ኣራንሺ እናበልዓኻ ድዩ? ኩሉ ጥዕም እዩ ኣብዚ ዓለም እዚ። ማለት ክነማርር የብልናይ። ዋንኡ። ናይስ። ብምቕጻል ከመይ እኒኦኹምለይ? ደሕና ዲኹም? ቤተሰብ ገለ ኩሉ፣ ጥዕና፣ ትምህርቲ፣ ሓዳር፣ ዋላ ሲንግልነት ከመይ እኒኦ? ደሕና ድዩ? ከምዚ ናተይ ሲንግል ዝኾንኩም ብፁዓን ኢኹም፣ ኣሜን በሉ። ዕድመ ንሲንግል፣ ሲንግል ፎርኤቨር ትብሉ። ክሓተኩም ሓንቲ ሕቶ። ካሊእ መዓልቲ ክንራኸብ ትደልዩ ዶ? ናይስ። ትደልዩ ኢኹም። ግን ሳብስክራይብ ኣይገበርኩምን። ረእያ፣ ረእያ። ኣይገበርካዩ እኮ ኢለ። ስለዚ ሳብስክራይብ ግበር። ንስኹም ግበሩ ዝሓፍቲ። ላቭ ግበሩ ፕሊስ። ኖርማሊ ግበሪ። ካሊእ መዓልቲ ክንጋነ ምንታን ግበሪ። እሺ? ስለዚ ኩላትኩም ነዚ ቻነል እዚ ሓደሽቲ ዝኾንኩም ሰባት ወይ ድማ ሳብስክራይብ ከይገበርኩም ትርእዩ ሰባት ተሃሊኹም፣ ሳብስክራይብ ብምግባር ቤተሰብ ኩኑ። ቀጻሊ ዝሰዶም ቪድዮታት ናባኹም ምእንታን ክበጽሐኩም ኣብ ሰዓቱ። ላይክ ትፈልጥዋ ኢኹም። ላይክ ግዴታ እዩ። ኩላትና ነዛ ቪድዮ እዚኣ ላይክ ንግበር። ናብ ንፈልጦም ሰባት ድማ ሼር ጌርኩም ኣፋልጡ። ንምሳየ ከምዘም ዝልበሃል እኒኦ ቆልዓ ስትረእይዎ ኢልኩም ሼር። ናብ ናይ ሎማዓንቲ ቪድዮና ክእትየኩም ይመችኹም። ኣዋልድ ንምንታይ እየን ቀልጢፈን ዘይምልሳ ቴክስት? ጽጋብ፣ ጽጋብ። ምንም ሕቶ የድልይ። እሺ። ገለ ገለ ደቂ ኣንስትዮ መሰጅ ጽሒፍካለን ቀልጢፈን ኣይመልሳን እየን። ኣብ ኢደን ከላ እታ ሞባይል እኮ እየን። ኣብ ኢደን ከላ እንዳጠወቓ ከላ ገለ ደኣ ግድን ክትጽበ ኣለካ። ዋላ እቲ ወዲ ፈትያቶም ከላ እኮ እየን። ኢኑ ተገዲሳትለይ ኢሉ ከይሓስብ ኢላ ድያ ክተሻቐል ደልያ ድያ? ብጣዕሚ እዩ ዝገርመካ። ዋይ ግን ዋይ ከምኡ ትገብራ ዋይ። ደቂ ተባዕትዮ ግን ከምኡ፣ I don't know፣ ከምኡ ይገብሩ ይመስለኒ። እምበርከስ ኣረ ወሪድና። ከላ ጌና ታይፒን እንከላ እሶም ዝምልሱ ኮይኑ እዩ ዝስማኒ። ሄይ ጽሕፍላ ገለ ዝብሎ ኮይኑ እዩ ዝስማኒ። ትክክል። ከምዚ ዓይነት ትገብር ጓል ኣጋጢማትኩም ፈልጥ ዶ? እስኪ ኣብ ኮመንት ሴክሽን ጸሓፉ። ናብ ካልኦት ከኣ ሼር ግበርዋ። ናቶም ኤክስፒሪየንስ መታን ክቐምጡ። ከምዚ ንትገብረኩም ቀልጢፋ ንዘይትምልስ ከኣ ወይ ሜንሽን ግበርዋ ወይ ሼር ግበሩላ እዛ ቪድዮ። I love you all. Peace and love. እዛ ነገር እዚኣ ኩላና ወዳት እያ ትገርመና ባይ ዘ ወይ። ግን ንምንታይ ምዃነን ክነግረኩም ኣነ። ንኣብነት እዚ ሓንቲ ጓል ኣዋግዕኻያ፣ ብዚ ንዓኻ ተዋግዐላ እያ። ብዚ እንጀራ ትስንክትላ ትኾን ትኽእል። ስለዚ እስኻ ቴክስት ጽሕፍ ተለኻ ክመጽእ ተሎ ኦንላይን ኮን እያ፣ ግን እዛ እንጀራ እዚኣ ክሳብ ትስንክት ጽበኒ ኢካ ዝሓወይ። ተረዲእኻኒ ኢኻ ዶ? ኣወዳት ግን ንምንታይ ገዛና ስራሕና ለይንነብር? እንድሕር ቴክስት እተይሉ እዚ ሓዲግካ ናብ ቴክስት ትምልስ። እዚኣ ነስተኻኽላ፣ ኣሕና እውን ብዓቕምና ንደንጉ ኣወዳት፣ ስምዑኒ፣ ንደንጉ። ኣታ እዚ ሞባይል ዝባራታ ኬፍ ኣለዎ እታ። ቴስዓ ዓርከይ ገጸይ የርእየኒ ኣሎ። ሸይፎ፣ ሸይፍ። ገጸይ እታ እዚ። ኣታ ገጸይ ትርኢ ኣለኻ። ኣታ ትፈልጦ እንዲኻ፣ ጥዑይ ዲኻ ገጸይ እዚ? ኣታ ገጸይ የርእየኒ ኣሎ። ዋዕረ። ንዑ ተረጋግዑ፣ ገገጽኩም ኢኹም ትርእዩ ኣለኹም። ዋ፣ ንዓይሳ እታ ዓርኪ እንታይ ትርኢ ኣለኻ? ገጸይ። ገጹ። ገጸይ ትርኢ ኣለኻ እታ? ወላዲተይ ገጸይ። ወላዲተይ ገጸይ። እንታይ ኢልኩም ኮንኩም? ማለት እንታይ እዩ? እንታይ ተፈጢሩ? ኣታ ገጸይ ትርኢ ኣለኻ እታ? ወላዲተይ ገጸይ። እስቲ ሎሚ ሓንቲ ብጣዕሚ ሽኮሪና መቐረት ዝኾነት ጓል ርእየ። እቲ ዝገርም ኸኣ ነዛ ጽሕፍቲ ሕጂ ተንብባላ። Please, no! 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 ኣንቢኺ ዲኺ ጓል? ንዓኺ እያ እዛ መልእኽቲ። ንዓና ይትምልከተና እዩ። እስተ እዚኣ ድማ ማለት እዩ ንኹላትኽን ሜክኣፕ ትገብራ ጓላት ትምልከት እያ። ስምዓ። እዘን ሜክኣፕ ትገብራ ኣሕዋትና ማለት እዩ ብብዝሒ ማለት እዩ ሜክኣፕ ትገብራ። እሺ። በጃኽን ሜክኣፕ ጌርክን ክትወጻ ከለኽን ሲ ኩነታት ኣየር ኣንብቦ። ወይ ደበና ማይ መሳሊ ዝመጽእ ተሃልዩስ በጃኽን ኣይትውጻ። ምኽንያቱ እንታይ ድዩ ምስ ወጻኽን ማይ ይሃርመክን ኣሎ። ተወሳኺ ማይ ሃሪመክን ገጽክን ሕጂ ንሕና ክንርእየክን ከለና ከምዚ ምሻሎ ሰብን መኪናን ዝረገጽዎ ጭቃ ኮይኑ ይስምዓና ኣሎ እቲ ገጽክን ማለት እዩ። ማለት ከም ሓሳብ እያ፣ ከም ምኽሪ፣ ከም ኣሕዋት ኣቕሪበ እየ እምበር፣ ከምዚ ስታይ ኮይነ ኣይኮንኩን። ትኽክል። ዝኾነ ብዘይ ሜክኣፕ ብጣዕሚ ኢኽን ልቢ ኣዳም ትሰርቃ። በስመ ኣብ። ሕጂ ሲ ጉዳይ ሜክኣፕ ግን ሓቁ እዩ። ብዘይ ሜክኣፕ ሽኮራት ኢኽን ዘን ኣሕዋተይ። ሜክኣፕ ግበራ ችግር የብሉ፣ ግን ኣይብዛሕ፣ ኣይብዛሕ። ማለት ሜክኣፕ ይትግበር ኣይበሃል እዩ፣ ግን ኣይብዛሕ። እሺ ኣሕዋት፣ እስተውዚ ድማ ከምዚ ኣብ መእተዊ ኢና ዝነገርኩም፣ ዝኾነ ድራማ ድዩ፣ ቀልዲ ድዩ፣ ወይስ ጸርፊ ድዩ፣ ለይርደእካ ሓደ ድራማ እኒኦ። ንረእዩ እስኪ ብሓደ። ማርያም ኣይተማልድን እያ፣ ገብርኤል ኣየድሕንን እዩ። ኣነ ኸኣ እብለኩም ኣለኹ፣ ማርያም ተማልድ እያ፣ ገብርኤል ከኣ በስር እዩ። እብለኩም ኣለኹም፣ ትርፎ የሱስ ካልእ ጎይታ የለን። እመኑ ክትድሕኑ። እብለኩም ኣለኹ፣ ኣነ ኸኣ ማርያም ወላዲተ ኣምላኽ እግዚኣብሔር ዝሓረያ እያ። የሱስ ጎይታ እዩ። ኣሕዋተይ፣ እመኑ ክትድሕኑ። እንታይ ትገብር ኣለኻ? እንታይ ትገብር ኣለኻ? ገዛ ዶ ንብል? እሺ ኣሕዋት፣ እዚ ቪድዮ ምድረኹሞ እዩ። ተለይትጋገ ድራማ እዩ፣ ምኽንያቱ እዚ ሓውና እዚ ሓደ ይፈልጦ እየ ኣነ፣ ብድራማ ክሰርሕ ጎበዝ እዩ። ግን ብምቕጻል ዝኾነ ብምንታይ ንቐልድ ኣለና ንፍለጥ። ማለት እዚ ኢየሱስ እዩ፣ ማርያም ዶ፣ ገለ ዶ ናልካ ድራማ ምስራሕ ኣየድሊ። ምኽንያቱ እሳቶም ዝተኸበሩ እዮም፣ ኣሕና ኣብዚ ኣልዒልና ንዕኦም ብዛዕባኦም ክንቕልድ ደስ ኣይብል እዩ። ስለዚ እዚኣ ሓሳበይ ክብል ይደሊ ኣነ። ኩላትኩም ዘለኩም ሓሳብ ተርእየኩም ኣብ ኮመንት ጸሓፉ። ንቐጽል። እሺ ኣሕዋት፣ እስቲ ካብዚ ብምቕጻል ኩላህና ንፈትዮ ኮሜድያን ሱዙኒኖ፣ እዛ ሱዙኒኖ ትብል ቅጽል ሽም ዝረኸበላ ድራማ ናቐደም እያ። እስቲ ብሓደ ኮይና ንረኣያ። ጽብሃ ትበሃል ናይ ዋርድያና ሰራሕተኛ። እዚኣ ኸኣ ሱዚ ትበሃል ዓርከይ። እዋ ኣነ ሱዚ ኒኒኒና። ኮፍ በሊ። ኮፍ በሊ። ከመይ ውዒልኪ ጽብሃ? ደሓን ይመስገን። ደሓን ዲኺ? ሱዚ ከመይ ኣለኺ? ጽቡቕ ደሓን። እዋ ኣነ ጽብቕቲ ሰበይቲ ሓወይ መዓረይ። ተጻዋቲት እያ እዛ ሰራሕተኛና። እወ፣ ብጣዕሚ እያ ተጻዋቲት። እዋ ሽኮሪና እየ፣ ጽብቕቲ። ሱዚ። እንታይ ንስተ እሞ፣ እንታይ ይሕሸኪ ሱዚ? ሻሂ? ድላይካ ኣዝዝ ሱስየ መዓረይ። ሻሂ ግበረልና ጽርሃ። ሱዚ መዓረይ። እዛ ምስ ወዲ ለላ ጓል እያ መስለኒ ሱዚ ሽማ። ሱዙኒኖ ላለ ሰብኣይ። ኣነ ሽኮር እንዴት ሱዚ? ዝገርመካ ይህልው። ናተይ ኣብ ሰሙን ሰሙን እዩ ዝቆርጾ፣ ቅድም ከምዚ እዩ ነይሩ። ግን ኣነ ከምዚ ክትገብርዮ ከለኺ ኬፍ ድህበኒ፣ ከጸብቐልኪ ከኣ መዓት። ሰብ ኢኻ ከምኡ ዝብል ካብ ዝገርመካ። ኦ፣ ማራ ኢኺ ሱዚ። ዝኾነ እዩ ዘጸብቐልኪ ንዓይ። ሱዚ ኒኒኒኒኒና። እዋ ኣነ ተካፊሮ። ተጻወት። እዋ ኣነ ጓሓፍ ተደፊእኒ። ኣጆኺ፣ ኣጆኺ፣ ይድፈእኪ። እዋ ኣነ ተካፊሮ። ጽባሕ ትመሃር ኣለኻ? ኣበይ ክመሃር? ከምዚ ናትካ ኣሞሮምዮ ብክሳደይ ሓኒቕኒ። ኣሞሮምዮ። ሱዚ ኒኒኒና። ሰይቲ ሓወይ መዓረይ። ትርእያ ኣለኻ እዚኣ ጽርሃ? ወኣነ ተካፊሮ። ብጣዕሚ ሽኮር እያ። ኣነ ማራ እየ ዝፈትዋ። ካብዘን ኩለን ሰራሕተኛና ትኽ ኢለ ናብኣ እየ ዝመጽእ። ወኣነ ጓሓፍ ተደፊእኒ፣ ጓሓፍ ፈሲስኒ። ካብ ዝገርመካ ሓንቲ ናህና ሰራሕተኛ ኣላ። በቃ እሳ ኮይና ተሰሚዓትኒ ወረ። እዚኣ? ትብለካ? ወኣነ ማራ ኣዝማሪና። ሓደ ነጋ ዝበሃል ዓርኪ ኣለዋ። ክፍእ ኢሉ እዩ ከም ገለ። ነጋ ክፉእ። እዋይ ነጋ፣ ነጋ፣ ነጋ! እዋይ ነጋ! ክጻወተኪ እየ። እዋይ ነጋ፣ ነጋ! ዋይ ነጋ! ኖ፣ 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 ኖ። ነጋ እኮ ነጋ እዩ፣ ወይ ነጋ፣ ነጋ! ገዲፈ፣ ገዲፈ፣ ገዲፈ። ኖ፣ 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 ኖ። ማርያምን ኮሜዲ ብዚ ግዜ እዚ ሓሊፉ። በቃ ኮሜዲ ብዚኦም ሓሊፉ። እዚማ ናይ ላይቭ መጫወቲ ኮይና እኮ ቀሪና በቃ። ሓበሻ ሰብ ከመይ ኣለኹም? ሽግር ኣብ ናትኩም ላይፍ ድሓሎ ንእግዚኣብሄር ረኣዩ። ንሓቂ ክነግረኩም፣ እዚ ዓለም ብዙሕ ሽግር እዩ ድህበኩም። እም ብዙሓት ርጉማት ሰብ ኣለዉ። ንሓቂ ክነግረኩም፣ ንስኹም ሓሪቕኩም maybe ትጸርፍዎም because ሕማቕ ገረምኹም። You know፣ ግን ንናትኩም self forgive ክትገብሩ ኣለኩም፣ ንዕኦም forgive ክትገብርዎም ኣለኩም። ቾይስ የብልኩምን። ንእግዚኣብሄር ከኣ ክትኣምኑ ኣለኩም። እግዚኣብሄር ናትኩም ሮክ ክኸውን ኣለዎ። እምበር ድሕር ስእልኩም ሒዝኩም ኣብ ውሽጢ just angry ክትኾኑ ኢኹም። Angry ኣብ ውሽጢ። Why angry ክትኾኑ ትዳልዩ? You know, just counseling ድሕር ያለኩም counseling ውሰዱ። ግን ስደድዎ ካብ ልብኹም። ድሕር ደሰድዎ ሕማም ክመጸኩም እዩ። ብዙሕ ሽግር እዩ ዝመጸኩም። እዚ ዓለም ሰብ ምስኪናት የለውን እዮም ብዙሓት፣ ንሓቂ ክነግረኩም። ሸውሃት ሓፍትና ምስ ሰማዕኹማ እዩ። መጀመርያ ነዛ ሓፍትና ኣይዞኺ ኣይትብከይ ክብላ ይደሊ። ብምቕጻል ማለት ዝኾነ ሰብ ክብድለና ክእል እዩ፣ ግን ኣብ ውሽጥና ስለ ዝሓዝናዮ እዚ ነገር ምንም ነትርፎ ነገር የለይ። ስለዚ ከምዛ ሓፍትና ትብለና ኣላ፣ በቃ ንዕኡ ዝገበረና ነገር ንርስዖ እሞ ህይወትና ንቐፅል። ንናትኩም ሰልፍ ፎርጊቭ ክትገብሩ ኣለኩም፣ ንዕኦም ፎርጊቭ ክትገብርዎም ኣለኩም። እሺ ኣሕዋት፣ እስቲ ካብዚ ምቕፃል ንብዙሓት ሰባት ለናደደ ዝኾነ ኣብዚ ቀረባ መዓልቲ ሞኒካ ዝተዛረበቶ ዘረባ ነይሩ። ሰሚዕኹሞ ትኾኑ ኢኹም። ንሃይማኖትና ተፃረፈት ገለ እዩ። መጀመርያ እዛ ቪድዮ ርኢኩም ስናታ። እታ ተዋህዶ ትበሃል ቤተክርስትያን ውዲት ኣለዋ። ስለ ዝፈርሲ ከነፍርሰኪ ኢና። ንዓኺ ንምፍራስ ከኣ ዘይንገብሮ የብልና። ካብቶም ንዓኺ ንእምነት ተዋህዶ ንምፍራስ ኢሎም ዝሰርሑ ከዳሚት ኣነ እየ። ንዓኺ ንምፍራስ ከኣ ዘይንገብሮ የብልና። ካብቶም ንዓኺ ንእምነት ተዋህዶ ንምፍራስ ኢሎም ዝሰርሑ ከዳሚት ኣነ እየ። እሺ ኣሕዋት፣ ሃም ዝሰማዕኹማ እዩ። ንሃይማኖት ኣልዒላ እያ ትጸርፍ ለላ፣ ካብ መሬት ተላዒላ። እስቲ ብዛዕባ እዚ ሞኒካ ዝተዛረበቶ ነገር ኢድሪስ ዝኾነ ነገር ብዛዕባ ይዛረብ ኣሎ፣ ንስማዕ እስቲ። ሕጂ ከኣ እሞ ኣብ ክርስትያን በጺሓ፣ ሕጂ ከኣ እሞ ኣብዛ ናይ ኦርቶዶክስ በጺሓ ደብሪ ተሰቒላትልኩም። ኣበይ ሪኣቶም? ኣነ ነፋሲት ነብር ነይረ። ኣብቲ ገዳም ዘለዉ ርኢናዮም ኣይንፈልጥን ኢና። ንግሆ ቤተ ክርስቲያን ካብ ላዕሊ ንሰምዖ። ኣነ ነፋሲት፣ ስድራ ነፋሲት ይወፅእ ሃሩር ካብ ባፅዕ። ንሕና ንሰምዖ ነርና። ኣብቲ ቤተ ክርስቲያን ዝኸዱ መዓት እዮም። እሶም ከ እቶም ክጽልዩ ኢሎም ዝኸዱ፣ እቶም ክናስሑ ኢሎም ዝኸዱ፣ እሶም ከ ይጋበሩ ድዮም ማለት ድዩ? በቲ እሳ ዝበለቶ ቀሊል ዘረባ ኣይኮነን። ንሕና እኳ ኣስላም ዋላ ንኹን ደኣ እምበር፣ እቲ እምነት ናይ ክርስትና ናይ ኣሕዋትና እምነት ስለ ዝኾነ እንታይ ይገብሩ ንፈልጦ ኢና። እዚ ኣይንፈልጦን ኢና። ሕጂ ክርስትያንካ ኣስላምካ፣ ክርስትያን ተተሃሪሙ ክርስትያን ኩን። ጽባሕ ክትመጸካ ከላ ሓውኻ ክላጸ ከሎስ ርእስኻ ኣተርክሶ እብሉኻ። እቲ ኣቦታትና ምስላ። ሓውኻ ክላጸ ከሎስ ርእስኻ ተርክስ፣ ክትላጸ ምዃንካስ እመነላ። ስለዚ ኣስላም ክጽረፉ ከለዉ ኩላትኩም ናይቶም እስልምና ፕሮፋይልኩም ትገብሩ፣ ክርስትያን ክጽረፉ ከለዉ ናይ ኣቕሽሽቲ ናይ ክርስትያን ግበሩ። ኩላ ሰብ ጸጥ ክትብል እያ። ሰላም ክትረኽቡ ኢኹም። ሰላም ክሰፍነኩም እዩ። ኣዋልድኩም፣ ኣዋልድ ከም ዘይቀርባኹም ጌርኩመን። ይበኽያ ኣለዋ ወፂአን። እስኹም ትሕይሉ፣ ጃብር ግርማይ፣ ወዲ ሓጂ፣ ሞኒካ፣ እዛ ጀልፋዕ፣ እዛ ጅርባ መንጀርበብ፣ እግሪ ገመል፣ ቆሳል፣ እ? እዚኣ፣ ሓሙሽተ ሰባት ንዓኹም ከናውፅኹም፣ ሓሙሽተ። ትፈልጡ፣ 1000 ሰባት ተተኣኪብኩም ሪፖርት ተገይርኩም ንዓይ ከተዛርቡን ከም ዘይትኽእሉ። እሺ ኣሕዋት፣ ዝሓውና ሃም ሰማዕኹም ኢኹም። ባይ ዘ ወይ፣ እሱ ሙስሊም እዩ፣ ግን ብዚ እሳ ዝተናገረቶ ነገር ተናዲዱ እዩ። ምኽንያቱ ብሃይማኖት ቀልዲ ደስ ስለለይብል። እስቲ ንቐጽል። ኣንጻር ሓቂ ጠጠው ዝብል ኣካል የለን፣ ደንቆሮ ተደይ ኮይኑ። ስለዚ ሞኒካ ተዛረበቶ ሰሚዐዮ፣ ክውድኦ እውን ኣይከኣልኩን። እቲ ቪድዮ ብጣዕሚ ሓቂ ሓይሽ፣ ብጣዕሚ፣ ብጣዕሚ፣ ብጣዕሚ ኪንዮ ጌጋ ዝኸደ እዩ። ንኹሉ ሰብ፣ ጽቡቕ ኣይተሰምዖን። በዛ ዝበለታ ግቡእ ዝኾነ ናይ ሕጊ መኣረምታ ክትወስድ ኣለዋ በሃላይ። ኩሉ ቤት ኣምላኽ ዝተንከፈ ሕጋዊ ቅድም ይቕሬታ ሓትት፣ ድሕሪኡ ሕጋዊ ስጉምቲ ክውሰደሉ ኣለዎ በሃላይ። እዚኣ ክንለምዳ ኣለና ማለት እዩ። ሞኒካ ሓብተይ ብጣዕሚ ኢኺ ተጋግየ። ብጣዕሚ፣ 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 ብጣዕሚ ኢኺ ተጋግየ። እሺ ኣሕዋት፣ እዞም ቪድዮታት ንረኣናዮም እዮም ማለት፣ ብዙሕ ሰብ እዩ ብዛዕባና ተዛረቡ ነይሩ። ካብዞም ብዙሓት እየ ዝተወሰነ ቪድዮ ምፅኤ ለርእየኩም ኣለኹ። ማለት እሳ ዝገበረቶ ነገር ብጣዕሚ ከቢድ እዩ። ንሃይማኖት ምፅራፍ ማለት ንሓደ ሰብ ምፅራፍ ይኾነ። ምክንያቱ እዚ ሃይማኖት እዚ ብሚልዮናት ሰብ ዝስዕቦ ሃይማኖት እዩ። ንዝፃረፍ ተለኻ ለለ ንሙሉእ ሚልዮን ሰብ ኢኻ ትፀርፍ ዘለኻ። ስለዚ፣ ትብሎ ለላ ነገር ኣይተረዳእኝ ነይሩ። ሕዚ ግን ኣብ ላይቭ ኣትያ መስለኒ ይቅርታ ገለ ትሓትትላ፣ እስቲ ንስማዓያ። ኣለኹም። ብፍላይ ከዓ ብፍላይ እቶም ዓቢ ኣቦይ ቀሺ ማለት እዩ። ኣቦይ ቀሺ ኣቦይ ኢኹም፣ መራሒ ሃይማኖተይ ኢኹም። ኣነ፣ ኦኬ፣ ኣነ ሓንቲ ድኽምቲ ፍጥረት ኮይነስ፣ ኦኬ፣ ጌጋ ተዛሪበ ኣለኹ። በዚ ኣጋጣሚ እዚ ንብሙሉኣትኩም ኣብዚ ዘለኹም ኣነ ሞኒካ ዘቐየምኩኹም ክሳብ ኣፍታ ገዛይ ከፊተ፣ ገጸይ ከፊተ፣ ንብሙሉኣትኩም ነቶም ኣቦይ ቀሺ ጥራይ ደይኮነ ነቶም ብሙሉኣትኩም ብኣይ ተቐይምኩም ዘለኹም ሶሪ ስጋብ ዝብለኩም ማለት እዩ። ንሎም መዓልቲ ሶሪ ብለኩም። ኣቦይ ቀሺ ከዓ የቐንየለይ ልባዊ ዘረባ ስለተዛረብኩም። ኣነ ከዓ ንዓኹም ስለ ዘሕዘንኩኹም እምኒ ይኮነን ወላ ዓለም ሙሉእ ተሸኪመሲ ሶሪ ክብለኩም ወላ ሓንቲ ጸገም የብለይን። ኣነ እንድሕር እሺ ኣሕዋት፣ ሞኒካ ሃም ትሰምዑ ኣለኹም እዩ። ብድምፂ ብቻ ኣትያ ላይቭ እያ ይቅርታ ገለ ትሓትትላ። ምንም ንሰብ ይቅርታ ምባል ጥቕሚ የብሉ፣ ኦልሬዲ በዓል ፈጣሪ ይቕረ ይበለላ። እሺ ኣሕዋት፣ እስቲ ካብዚ ብምቕጻል ሓንቲ ሓፍትና ኣብዚ ንኩላትክን ኣዋልድ ኣሕዋትና ልምልከት ነገር ትዛረብላ፣ ማለት ክጠቕመክን ይኽእል እዩ ዝዘረባ፣ እስቲ ንስምዓዮ። ሎማዓንቲ ሒዘልክን መፅእ ኣለኹ፣ ንእሽተን ምኽሪ ሒዘልክን መፅእ ኣለኹ። እንታይ ድየ ክብለክን ደልየ፣ ደቂ ኣንስትዮ ክነፍቅር ከለና ካብ ቤተሰብ ወፃኢ እንኸውን ሰባት ኣለና ኢና ሓደ። እና እንታይ ድየ ክብለክን ደልየሲ፣ ቤተሰብክን ክቆፃፀረና ከሎ፣ ቤተሰብ ንኣሕዋትና ክቆፃፀሩና ተለዉ ቀዳማይ ናትና ደስታ ስለ ዝደልዩ እዮም። በቃ ቤተሰብክን በተለይ ኣብዚ ሕዚ ግዜ ማለት እዩ፣ መውፂእኽን መእተይኺ ሓውኺ ክፈልጥ እኒአዎ፣ ሓፍትኺ ክትፈልጥ እኒአዋ። ካብ ልኩሉ ከይተናገርኺ ወፂኺ፣ ካብ ኣባይ ኣብ ኣልጋ ተቐቲልኺ ተረኺብኪ፣ መን እዩ ቀቲልዋ፣ ከመይ ኢሉ ኢኻ፣ ምስ መን ኢኻ ካብ ትበሃሊ፣ ምስ ወዲ መን ከም ዝኸድኪ፣ ምስ መን ከም ዝወፃኺ፣ ኣሕዋትኺ፣ ስድራኺ በቃ ክፈልጣ እኒአወን። በተለይ ኣብዚ ሕዚ ሰዓት፣ እዚ ግዜ እዚ ክስካብ ዝሓልፍ ማለት እዩ። ዋላ እቲ ልተኣምንዮ ተፍቅርዮ ይኹን፣ ኣሚና ከይዳ እያ ትሕረስ ዘላ። ኣሚና ቀለቤት ገይራትሉ እያ ኣብ መደቀሲ ሓሪዱ ድርብያ ዘሎ። ስለዚ ምስ መን ትወፃ፣ ምስ መን ተኣትያ ሲ ቤተሰብክን መሓዝትኽን ክፈልጣ እኒአወን። ኣይተፍቅሪ ተባህልኪ፣ ኣፍቅሪ። መን ኢኸ ትወዲ? ላበይ ኸ ይወስደኪ? ሓውኪ ናትኺ ልቆፃፀረኪ ናትኺ ደስታ ስለ ልደሊ እዩ። ናትኺ ፅቡቕ ስለ ልደሊ እዩ። ምኽሪ ሓውኻ ብደውኻ ልበሃል ነገር ኣሎ። ፕሊስ ምኽሪ ኣሕዋትናና ምኽሪ ወለድና ክንሰምዕ እኒአና ኣብዚ ሕዚ ሰዓት። ቀዲሙ ልደርሰልኪ ወላዲኺ እዩ። ሓዘንኺ ልሽከመልኪ ወላዲኺ እዩ። ፀገምኺ ዝጋፈጠልኪ ወላዲኺ እዩ። ስለዚ ንወላዲ ክብርና ምስማዕ ይግብኦ እዩ። በቃ ወለድናስ ንስማዕ እዮም። ኣወዳት ንኽድ። ኣወዳት ኣለኹም ከዓ ሓሓደ ኣለኹም ኣወዳት እንታይ ትገብሩ? እንድሕር ቆንጆ ኮይና፣ ቆንጆ ቆንጆ እናተባህለት እናተወረየት ኮይና ሲ፣ ዋ ሰበይትኻ ቆንጆ እያ ገለ ተኢሎም ኳስ፣ ዋይ ገዲፋትካ ደኣ ከይትኸድ ፅባሕ ገለ ኢሎም ከም ዕላል ዕላል እንድሕር ኣልዒሎም ሲ፣ ዋ ኣነ ንሃለኹ እዛ ምድሪ ካሊእ ወዲ ተባዕታይ ሒዝዋ ተሪኤ ወይ ህይወት ኣሕሊፈ ህይወተይ ክሕልፍ እምበር ኣብዛ ምድሪ ንነብራ ልትብሉ ኣወዳት ኣለኹም ሓደ ማለት እዩ። እዚ ግን ጌጋ እዩ፣ መፍትሒ ይኾነ። ሓሲብካዮ ድኻ 9 ወርሒ ኣብ ከብዳ 3 ዓመት ኣብ ሕቓ ዝሓዘለት ወላዲትኻ እንታይ ትኸፍላ ኣለኻ? ደምነት ትኸፍላ ኣለኻ። ምሕራድ መፍትሒ ይኾነ፣ ሞት መፍትሒ ይኾነ። ዝኾነት ዓይነት ጓል ተነስተይቲ ደቂ ተባዕትዮ ኣሕዋተይ ሞት ክትፈርድዋ ኢልኩም። እሺ ኣሕዋት፣ እስቲ ካብዚ ምቕፃል ማለት እዩ ኣብ ቲክቶክ ኣብ ላይቭ ዝግበር ዘሎ ነገር በቃ ርኢኻ ኣይትኣምኒ። ከርእየኩም ዝኾነ ቪድዮ። ጉስ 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 ፍትሕ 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 ትሕ። ኣብ ላይቭ ወፂኦም እዮም ልሕፀው ኣለዉ። በስመ ኣብ። ፍትሕ ትሕወ ክምስ ሕጉስ ጉስ ፍትሕ ፍትሕ። እሺ ኣሕዋት፣ እዞም ኣሕዋትና ከም ንረእኹሞም ኢኹም፣ ምክንያቱ ካብ ላይቭ ክወፁ ኣይደልዩ። ስለዚ ዋላ እዛ ነብሲ ምሕፃብ ድያ ዋላ እዛ ምግቢ ምስራሕ ድያ ገለ ኣብ ላይቭ እያ። ምክንያቱ ላይቭ ከጥፍኦ ኣይደልዩ። እዛ ላይቭ ትጠፍእ ይመስሎም ይመስለኒ። ኩሉ ዝገብርዎ ነገር ኣብ ላይቭ እዩ። ነብስኻ ተሓፀብ፣ ገለ ግበር፣ ገለ ግበር ኣብ ላይቭ እዩ። ግን ናዚ ኩሉ መንስኤ ቲክቶክ እዩ ኢልና ንሓስብ ሰባት እኒአና። ግን ኣይኮነ ኣሕዋት፣ ምክንያቱ ቲክቶክ ሕማቕ ነገር ብቻ ኣይኮነ ዘለዎ። ንምንታይ ተልኩምኒ ብቲክቶክ ተፋሊጦም ላብ መርዓ ዝኣተው ኣሕዋትና ለለን እዩ። ኣነ ናየ ቲክቶክ እንታይ የርድአኒ፣ ኣሕዋትና ግን ብቲክቶክ ተፋሊጦም ናብ መርዓ ዝኣተው ከርእየኩም። ግን ምስ በዓልቲ ገዛኻ መዓዝ ኢኹም ተፋሊጥኩም፣ ብኸመይ ተፋሊጥኩም ብልብል ክንጅምር። ፅቡቕ፣ ያው ምስ በዓልቲ ገዛይ ዓመት 7 ወርሒ ኢና ካብ ንፋለጥ። ያው ድሕሪ ዕፅዋን ክባን ይኾን። ሶ ዝተፋለጥ ማለት ብቲክቶክ እዩ። ኣጋጣሚ ብላ ኣለኹ ቲክቶክ ጥቕሚ ሃምለለዎ ክነግረኩም። እዛ ኩለና ንጥቀመላ ቲክቶክ ድያ ወይስ ንባዕልኻ እንዲኻ? ናይ ካልኢት እያ፣ ሰብ ኢሉ ይኽእል። ክኾን እኒኦ እምበይ ቲክቶክ ኣብ ቁም ነገር ከብፅሕ ተሎ። እሺ። ያው ብቲክቶክ ኢና ተፋሊጥና። ናብ ዓደይ መቸም መንገዲ ሳምረ ትፈልጥዎ ኢኹም፣ ዘይፍለጥ ይኾነ። ብጣዕሚ እዩ ተበላሽዩ። ሶ ብጣዕሚ ተበላሽዩ፣ ተፈሓሒሩ፣ ገለ ጉድጓድ ኮይኑስ ማይ ላኸደስ ባሳት ሃምዚ ጠጠው ኢለን ሰብ ወሪዱ ላተጓዓዘስ ቪድዮ ቀሪፃ ፖስት ገይራቶ ማለት እዩ። ካብኡ ዓደይ ዓደይ እያ ትነራ እዛ ደርፊ። ጠብዓን ምስ ረኣኹ ቀጥታ እዚ መንገዲ ፈሊጠ እየ ሳምረ ምዃኑ። እዚ ዓደይ ክኾን እኒኦ ኢለ፣ ዋይ ዓደይ ኢለ ኮሜንት ፅሒፈ ብኢንቦክስ ኣትየ ግን ጓል ሳምረ ዲኺ ኢለ ማለት እዩ። መስል ዶ ገለ ኢላ። ኣይ እዚ መንገዲ ዝፈልጦ እየ ኢለ ኢለያ። ብኡታት ነገር ሳምረ እኳ ይኾን ወይ ግን ብኡ ገፅ እየ ኢላትኒ። ዋይ ፅቡቕ ምናምን ኢለ ሱቕ ኢለ። ካብኡ ብሳልሳይ መዓልቲ ድዩ ገለ ኣለኻ ኢላትኒ መሰጅ ማለት እዩ። ኣለኹ ጠፍናቆ ገለ ኢለ። ጠፍናቕ ከም ዘይኮንኩ ትፈልጥ ኢኻ ኢላ። ካብኡ ጠፍናቕ ከም ዘይኮንኩ ትፈልጥ ኢኻ ምስ በለትኒ ቀጥታ ቪው ፕሮፋይል ኣትየ ማለት እዩ። ድያ ይኾን ትረ? ጠፍናቕ ድያ ይኾን ክፈልጣ ኢለ ማለት እዩ። ተራእይዋ በቃ። ስኢሎ ፕሮፋይላ ጥራሕ ኢለ ርእየ ነይረ። ናብ ፕሮፋይላ ፎቶ ኣይርእየ ነይረ። ግን ንሳ ኣይመሰለትን። ኩላትኩም ሰሚዕኹም ኢኹም እዛ ጉዳይ። ማለት ኣብ ቲክቶክ ኩላትና ኢና ንውዕል፣ ቲክቶክ ኩላትና ንጥቀም ኢና፣ ግን ካብዞም ኣሕዋትና እዚኦም ብዙሕ ነገር ክንመሃር ንኽእል ኢና። ምክንያቱ ብቲክቶክ ተፋሊጦም ናብ ሓዳር ተኣትዮም፣ ኣሕና ብቲክቶክ ተፋሊጥና ናብ ሓዳር ዘይንኣትየሉ ምንም ምክንያት የለይ። ስለዚ እንተስ እዛ ኣፕሊኬሽን ዲና ካልኣይ ፅዒና ክነብላ ክነስተኻኽላ ገለ ኣይርድአኒ፣ ግን ዝኾነ መፍትሒ ንገር ኩላትኩም ሕሰቡላ። እዞም ኣሕዋትና ለለ ሓዳርኩም ይባርኸልኩም ክሎም ይደሊ። ንቐፅል። እሺ ኣሕዋት፣ እስቲ ካብዚ ምቕፃል ድማ ብቐደማይ ኣብ ውቕሮ ዝገጠመ ብጣዕሚ ልሕዝን ኣብ ልዕሊ መርዓት ዝተፈፀመ ነገር ነይሩ። ብዛዕባኡ ሓድሽ ሓበሬታ እኒኦ፣ እስቲ ብሓደ ኮይና ንስማዓዮ። ሓንቲ መርዓት ኣብ ከተማ ውቕሮ ብምቕታላ ንብዙሓት ኣሰንቢዱ፣ ብጣዕሚ እውን ማሕበረሰብና ኣጨኒቑ ነይሩ እዩ። እታ ሊድያ ኣለም ዝተባህለት መርዓት ብሓድሽ በዓል ቤታ ተሓኒቓ ከም ዝተቐተለት ተገሊጹ ነይሩ ኣብቲ እዋን እሱ። እቶም መርዓውቲ እንታይ ከም ዘጋጠሞም ብዝርዝር ዝተፈለጠ ምርመራ ይካየድ ከም ዘሎ ዝገለጸ ፖሊስ፣ ዛጊድ ብዝተረኸበ ሓበሬታ ግን መርዓዊ ብርሃነ ገብረ ክርስቶስ ቃል ኪዳን ምስ ኣሰሩ ኣብ ራብዓይ መዓልቶም ኣብ ሕጽኖት እንከለዉ ንሊድያ ለይቲ ሓኒቑ ከም ዝቐተላን ተጠርጣሪ ባዕሉ ኢዱ ንፖሊስ ከም ዝሃብን ምሕባሩ እውን ይዝከር እዩ። ኮይኑ ግን እቲ ድሕሪ እዚ ፍጻመ እዚ ማለት እዩ ብዙሕ ፍጻመታት ኣብ ልዕሊኣ ተልቲሉ ዓይና ንደገ ኣውፂኡ ሕማቕ ኣቀታትላ ከም ዝቐተላ እውን ምርመራ ትሬሳ የረጋግጽ። ኮይኑ ግን ሙሉእ ብሙሉእ ክሳብ ሕዚ ማለት እውን ኩሉ እቲ ምርመራ ናብ ደገ ከም ዘይወፀ፣ ሓበሬታ ከም ዘይተዋሃበ እዩ ዝፍለጥ ዘሎ። እሺ ኣሕዋት፣ እዚ ቪድዮ ምርኢኹሞ እዩ። ዜር ዜር ክንብሎ ንኽእል ነገር ተሃልየ፣ እዞም ከምዚ ዓይነት ግፍዒ ዝሰርሑ ሰባት ልግብኦም ቅፅዓት ከግንዩ እኒአዎም። ተወዲኣ። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሳብ ሕዚ ዝረኣኹም ሰባት ተሃሊኹም፣ ንስኻትኩም ናዛ ቻነል እዚኣ ወነንቲ ኢኹም። በቃ እዛ ቻነል ናትኩም እያ። እሺ ዶ? ብምቕፃል ኔክስት ብኻሊእ ቪድዮ ክዓልግነኩም። ይመችኩም።